ሰላም ኣሕዋት፣ ምሳኹም ዘለኹ ሓውኹም ኣሉና። ሎማዓንቲ ከዓ ብካልእ መደብ መፂአኩም ኣለኹ። ናይ ሎማዓንቲ መደብና ከዓ ከምዚ ንሪኦ ዘለና ኣብ ቅድሜና ማለት እዩ፣ ኢንጂን ላይት ይበርሃና ኣሎ ኣብ ዳሽቦርድ ናትና ማለት እዩ፣ ወይ ከዓ ሞተር ስቶሪን ይበርሃና ኣሎ። እዚ ፀገም እዚ ማለት እዩ፣ እዚኣ መብራት እዚኣ ንሪኣ ዘለና። እዚኣ መብራት እዚኣ ትበርሃና ከላ ኩሉ ግዜ ከዓ ፀገም ምስ ዝህሉ ኣብ መኪናና ማለት እዩ፣ ኣብ ሞተርና ፀገም ምስ ዝህሉ እዚኣ መብራት ትበርህ ማለት እዩ። እቲ ፀገም ምስ ዕረናዮ ወይ ከዓ ንግዜያዊ ክነጥፍኣ ምስ ንደሊ ከመይ ጌርና ከም ድምሳ ሕጂ ከርእየኩም እየ። ስለዚ ሓቢርኩም ተኸታተሉኒ። ነዚ ክንገብር ብመጀመርታ እቲ ሞተርና ክነጥፍኦ ኣለና ማለት እዩ። ሞተርና ኣጥፊእና ደገ ወፂና እቲ ናይ ባትሪ ክንፈትሖ ኣለና። ሕጂ ከርእየኩም እየ። ሕጂ ከም ንሪኦ ዘለና ኣብቲ ናይ ባትሪ ናይ መኪናና መፂና ኣላ ማለት እዩ። እዚ እቲ ናይ ባትሪ መኪናና እዩ። እዚኣ ፈቲሕና ሽዑ ሪሰት ክንገብራ ኢና ማለት እዩ። ነቲኣ ሞተር ስቶሪን እታ ኢንጂን ላይት ንሳ ክነጥፍኣ ኢና ማለት እዩ። ክንፈትሓ ከለና ነዚኣ ከዓ ቁፅሪ 10 እዩ መብዛሕትኡ። ከምዚኣ ጌርና ንፀጋም ንፈትሓ። ከምዚኣ ጌርና ንፀጋም ፈቲሕና ነዚኣ ከዓ ንየማን ንፀጋም እንዳበልና ንላዕሊ ንስሕባ ማለት እዩ። ሽዑ ኣብ ሓፂን ዘይኮነሲ ኣብ ኖርማል ኣብ ፕላስቲክ ክነፀግዖ ኣለና፣ ወይ ጨርቂ ጌርና ኣብ ልዕሊኣ ክንገብራ ኣለና ማለት እዩ። ኣብ ሓፂን ክለግብ የብሉን፣ እንተዘይኮይኑ ኮርስላውቲ ክንገብር እዩ። ኣብ ውሽጢ ማኪናና ምስ ተመለስና ከዓ ኳድሮ ንውልዖ ማለት እዩ። እቲ ባትሪ ኣውፂእናዮ ከለና ማለት እዩ፣ ኳድሮ ንውልዖ፣ መብራህቲ ንውልዖ፣ ብዝተኻእለ መጠን ኩሉ ንውልዖ ማለት እዩ። ድሕሪኡ ፍሬኖ ረጊፅና ማለት እዩ። ፍሬኖ ረጊፅና ከባቢ 30 ሰከንድ ገለ ንፀንሕ ማለት እዩ። ነዚ ምስ ገበርና ብድሕሪኡ 30 ሰከንድ ረጊፀ ፀኒሐ ሕጂ ማለት እዩ። ብድሕሪኡ ኳድሮ ነጥፍኦ፣ መብራህቲ ነጥፍኦ ማለት እዩ። እቲኣ ባትሪ ናይ መኪናና ሕጂ ክንመልሳ ኢና። ሕጂ እቲ ናይ ባትሪ ናይ መኪናና ክንመልሶ ኢና። ክንመልሶ ከለና ከዓ ቀስ ኢልና ማለት እዩ። ከምዚኣ ጌርና ንእትዋ ማለት እዩ። ከምቲኣ ፈትሓናያ ጌርና ከዓ ከምዚኣ ጌርና ከዓ ንኣስራ ማለት እዩ። ንየማን ማለት እዩ። ንየማን ጌርና ንኣስሮ። ማራ ክነትሮ የብልናን፣ ኖርማል ጌርና ንኣስሮ ኣለና ማለት እዩ። ሕጂ እቲ ባትሪ ኣሲረ ኣለኹ። ኣብ ውሽጢ ማኪና ከይደ ከዓ ኳድሮ ወሊዐ፣ ሞተር ከተስኦ እየ። ድሕሪኡ እቲ ፀገም ክጠፍእ ኣለዎ ማለት እዩ። እቲ ሞተር ስቶሪን እቲ ኢንጂን ላይት ሂብና ዝነበረ ክጠፍእ ኣለዎ። ሕጂ ኣብ ማኪና ኣቲና ኣለና። ሕጂ ክንገብሮ ዘለና ማኪና ኳድሮ ወሊዕና ማለት እዩ። መኪና ነተስኣ። ከምዚ ሕጂ ንሪኦ ዘለና እቲ ሞተር ጠፊኡ ኣሎ ማለት እዩ። ሞተር ስቶሪን እቲ ኢንጂን ላይት ጠፊኡ ኣሎ ማለት እዩ። እዚ ክብለኩም ከለኹ ግን እቲ ፀገም እንድሕሪ ዕሪናዮ ኮይንና፣ ከምዚ ገርና ምስ ደምሰስናዮ ማለት እዩ፣ ጠርሺ ጠፊኡ ኣሎ። እንተዘይኮይኑ፣ እንተዘይዕሪናዮ ግን ክምለሰና እዩ፣ ፀኒሑ ይምለሰና ማለት እዩ። ሓደ መዓልቲ ፀኒሑ ድዩ ዋላ ቁሩብ ኪሎ ሜትር ምስ ዘወርናዮ ድዩ ክምለሰና ተኽእሎ ኣሎ ማለት እዩ፣ እንተዘይተዓርዩ እቲ ፀገም ማለት እዩ። እዚኣ ትመስል ነይራ ናይ ሎማዓንቲ ትሕዝቶይ። ከምዚ ዓይነት ትምህርቲ ከዓ ብዙሕ ክትከታተሉ ምስ ደልዩ ኣብ ዩቱብ ናተይ ኣለኩም። ዩቱብ ናተይ ከዓ ንመሃር ሓቢርና እያ ትብል፣ ወይ ከዓ ሊንክ ዩቱብ ኣብ ፕሮፋይለይ ኣቕሚጠልኩም ኣለኹ። ኣብታ ሊንክ ብምእታው እቲኦም ሳብስክራይብ ዘይገበርና ሳብስክራይብ ምግባር ኣይንሕመቕ ኢና ኣሕዋት። ኣብ ቀጻሊ ስጋብ ብኻልእ ትሕዝቶ ድመጻኩም ሰሰናዩ።